ብዙሕ ሬሳታት ኢና ንቀብር ንውዕል ዘለና ማለት ማለት ንሕና ፀይብና ዓቕልና ፀይብና ጨኒቕና እዩ ዘሎ ይወድቅ ኣለዋ ይቕበር ኣለዋ ይሞት ኣለዋ ብዙሓት እየን ለይቲ ንድቅሰሉ የለን ብጃሃትኩም ብጃሃትኩም ዓለም ክፈልጣልና ንደልዮ እዚ ብህፁፅ ክንላዓሊና ንደሊ ሃገረ ሱዳን ኣብ 77 ዓመተ ምህረት ኣብ ትግራይ ሓያል ድርቅን ጥሜትን ኣጋጢሙለው ዝነበረ እዋን ህዝቢ ናብቲ ሃገር እንትስደድ ሓንጎ ፋይላ ተቐቢላ ዝንተ ዓለም ዘይሃስስ ታሪክ ኣንፂፋ ሓሊፋ እያ ሕዚ እውን እንተኾነ ኣብ ልዕሊ ህዝቢ ትግራይ ንዝተኣወጀ ጆኖሳይዳዊ ኩናት ስዒቡ ህዝቢ ዞባ ምዕራብ ትግራይ ህይወቱ ንምድሓን እግሩ ናብ ዝመርሖም ፈቐዱኡ ክመዛበልን ክስደድን ክኢሉ እዩ ናብቲ ሃገር ዝኣተው ብዓሰርተታት ኣሽሓት ዝቝፀሩ ተጋሩ ንዝሓለፉ 3 ዓመታት ኣብ ማእኸላት ምዕቆብ ሱዳን ኮይኖም ከቢድ ስቃይን መከራን ክሕልፉ ክኢሎም እዮም ሕዚ እውን እንተኾነ ኣብ ርእሲ ሕፈሰን ከም ዝበሃል ኣብ ሱዳን ዝርከቡ ተጋሩ ጥሜትን ሕማምን ከይኣኽሎም ኣብቲ ሃገር ኣጋጢሙን ዘሎ ሕድሕድ ኩናት ስዒቡ እቲ ውግእ ናብቲ ማእኸል ምዕቆቢ እናተቐራረበ ብምምፅኡ ብኩሉ መዳይ ተሃስዮም ኣብ ከቢድ ሻቕሎት ከም ዝኣተው ኣብቲ ሃገር ዝርከቡ ስደተኛታት ተጋሩ ንድምፂ ወያነ ትግራይ ሓቢሮም ብጣዕሚ ኣስጋኢ ዝኾነ ቀረባ ኩነታት እዩ ዘሎ ስለዚ ብኡኡ ህዝቢ ብጣዕሚ ካብቲ ዝነበሮ ህዝቢ ዝኸፍአ ጭንቅን መከራን ድቃስን የብሉን ሕክምና ዝበሃል ልዕሊ 800 700 ሕዱር ሕማም ስኳርስ ንምዝሕስ ካሊእ ካሊእስ ዘለዎ ህዝቢ ኣለው እዚ መድሓኒት ዝበሃል የለን ብሰንኪ እንታይ ብሰንኪቲ ኩናት ሕድሕደው እዚ ዘሎ እዩ ንሕና ፀይብና ዓቕልና ፀይብና ጨኒቕና እዩ ዘሎ መእተዊናም ፀይብና መውፅኢናም ፀይብና ሎሚ ክወስዱና ፀሓኑ ድና ክንብል ዓቕልና እናፀበና ለይተን ድቅስ ቀትርማይ ንድቅስን ኣብ ፀበባይና ዘለና ኣካባቢ ይኹን ፀጥታ ስለዝብል መንግስትና ብቅጡፍ ክገልፀና ኢና ኣለዎ ካብ ብዙሕ ሰቃይ ካብ ብዙሕ መከራ ተዓናቂፍና ሂወትና ትሪፍና ኣለና ብጥራሕ ዝበልና ወፂና ሕጃ ዝመፂና ሃማን መሊስና ናይ ሱዳን ጦርነት ረኪብና እኒሄ ማለት ንሕና ሰማዕ ኢና ስኢልና ዘለና ኣብዚ ብጦርነት ተኸቢብና ሎሚ ዋሓጠና ፅባሕ ዋሓጠና ኣብ ዓብዪ ፀገምን ኣብ ዓብዪ ዓዘቕቲ መውጥኦም ኣለና ህዝብና ይረግፍሎም ኣብቲ ሃገር ንዘጋጠመ ኩናት ስዒቡ ኣብ ማእኸላት ምዕቆቢ ዝነበሩ ገበርቲ ሰናይ ትካላት ንድሕንነቶም ሰጊኦም ካብቲ ቦታ ብምውፅኦም ብርክት ዝበሉ ስደተኛታት ተጋሩ ሰኣን ምግብን መድሓኒትን ይረግፉ ከም ዘለዉ ድማ እዮም ወሲኾም ዘብርሁ እዚ ዘምረቂ ዓዲ ሓኻይም እውን ሕክምናታት ዝበሃል ነገር ኩሉ ዳርጋ ገገዲፍዎ ገገዲፍዎ ነናብ ዘዋፅኦ ህይወት ንምድሓን ዳርጋ ሃዲሙሉ ሃዲሙ እዩ ክበሃል ይከኣል እዩ የለን ኣገልግሎት ዝበሃል የለን ሕክምና ሸዓተ ኪሎ ምሻላ በሊዕና ኢና ንሓደር ዘለና ታ ዘይቲ ፍርቂ ጠርሙ ዘይቲ ብና በሊዕና ንሓደር ዘለና ናይ ዝኾነ ኮይኑስ ፀይብና እዩ ዘሎ ኣብታ ዓድና ኣብታ መሬት ዓድና ኣብታ መሬት ዓድና ሰኣብኣውቁዕና ሕጂ ንዓነ ዓብይ ፀገም ኮይና ዘሎ በዚ ብጦርነት ካልኣይ ብፀገም ሳልሳይ መድሓኒት ስእነት ኣሎ ሕዱር ሕማም ዘለዎን ብሕሱም ጥሜት ብሕሱም መድሓኒት ምስኣን ኣብ ብዙሕ ፀገም ተዳሪገን ኣለዋ ማለት እዩ ብቅዲ መንገዲ ዝወደቐ ሰብ እኒሄና ብዙሕ ሬሳታት ኢና ንቐብር ንውዕል ዘለና ማለት እዩ እና ምንም ዝሓመመ ሕማም ሕዱር ዘለዎን ንሪኢ ኣለና ይወድቀ ኣለዋ ይቕበር ኣለዋ ይሞት ኣለዋ ብዙሓት እየን እናሓመማ ገዛ ገዛ እውን እናተዋፅአለን ሕማም መድሓኒት እውን ስለዝተሰኣነ ኣጥቂዑና እናበላ ኣንሕና ብጣዕሚ ኢና ሓዚና ዘለና ግዜያዊ ምምሕዳር ትግራይ ሰላማዊ ፖለቲካዊ ቃልሱ ብምሕያል ብልዑል ትዕግስትን ብልሓትን ተመዛበልቲ ዞባ ደቡብን ወረዳታት ጸለምትን ናብ መረበቶም ንኽምለሱ ዝገብሮ ዘሎ ጻዕርታት ኣዝዮም ከም ዝነኣዱ ዝሓበሩ እቶም ወሃብቲ ርኢቶም እቲ ብሰብ ስራሕን ተፈጥሮኣውን ሓደጋታት ዝሳቐ ዘሎ ህዝቢ ዞባ ምዕራብ ትግራይ ካብቲ ኣጋጢምዎ ዘሎ ኩሎ መድያዊ ጸገማት ንኽናገፍን ዘላቒ መፍትሒ ንኽረክብን ዝምልከቶም ኣካላት ብውሕልል መንገዲ ብቕልጡፍ ናብ መረበቶም ንኽምልስዎም እቶም ኣብ ሱዳን ዝርከቡ ስደተኛ ተጋሩ ጻውዒቶም ኣቕሪቦም እዚ ደ ያልዕለና ፅባሕ ደልዕለና እናበልና ኢና ንፅበይ ዘለና እሞኒ እንጂ በዚ መፀ በዚ መፀ ብሱ መንኮዓልካ መኒቐታሊካ ብሱ እውን ኣይፍለጥን ዘሎ ስለዚ ኣብዚኣ እዚ ህዝቢ እዚ ናብዚኣ ሂወቱ ከድሕን ኢሉ መፅኡ እዚ እውን ታ ሂወቱ ብትሕድሕድ ኩናት እውን ብጥሜት እውን ብሕክምና እውን ኣብታ ዝኸፍአት ሓደጋ እዩ ዘሎ ለይቲ ንድቅሰሉ የለን እዚ እውን ደጊመ ሓደራ ዝብሎ ህዝቢ ዓለምን መንግስቲ ኢትዮጵያን መንግስቲ ትግራይን ብዙ ጀሚሮሞ ዘለዉ ኣቀላጢፎም ናብ መረበትና ክእትውና ኮሎ ተጨኒቕና ኢና ዘለና ዓቕልና ፀቢብና ዘሎ ብጃሃትኩም ዘምደቀ እያ ብጃሃትኩም ብጃሃትኩም ካብዚ ዓዘቕቲ ዝስ ዘውፀና ኢና ንደሊ ንሕና ዘልዕለና ህፁፅ ዓለም ክፈልጣልና ንደልዮ እዚ ብህፁፅ ክንላዓሊና ንደሊ